ዘይኮነ፣ ምድግጋፍ፣ ምምልላእ ከም ዘንብር ዝሓስብ፣ ዝርዳእ ክበዝሕ ምርኣይ፣ ደላይ ኣብ ሓደ እዋን፣ ተደላይ ኣብ ካልእ ምዃኑ ምግንዛብ ክዛይድ ይድርኽ። ንጽጉም ምሕጋዝ ቅኑዕ፣ ንድኹም ምሕጋዝ ዝበሃል እንተኾይኑ፣ ኩሉ ዘዝኽእሎ ክድግፍ፣ ካብቲ ዘለዎ ሓይሊ፣ ሃብቲ፣ ፍልጠት፣ ጉልበት፣ ግዜ፣ ሓልዮት፣ ንኻልኦት ብፍታው ክህብ ምኽኣል እዩ ዕረፍቲ ዝፈጥር። ኣብ ማእከል ስልጠናን ትምህርትን ሳዋ እዩ። ኣብ ምሕረትን ሓልዮትን ተጸጊዑ ክነብር ዘይፈቱን ዘየፍቅድን ናይ ኣካል ስንኩል መንእሰይ መዓልታዊ ንጥፈቱ ከካይድ ድሕሪ ምዕዛብ፣ ምስኡ ምዕላል ድርኺት ክኸውን ከም ዝኽእል ጥርጥር ኣይነበረናን። እቲ ሰልፍ፣ እቲ ሪላያንስ ገለ ዝበሃል፣ እቲ ነፍሰ ምኽኣል ወይ ድማ ርእሰ ምርኮሳ ዝበሃል ነገር ካብ መጀመርታ እሱ እዩ ሒዘዮ ዝመጻኹ ነገር ማለት እዩ። ከም ኩሎም ዓይነ ስዉራን፣ ከም ኩሎም እዚ ቻለንጅ ገለታት ገለ በዲሆም ዘለ ዝሓልፉ ዓይነ ስዉራን፣ እሱ እዩ እቲ ርእሰ ምትእምማን ወይ ድማ እቲ ሰልፍ ኮንፊደንስ ገለ ዝበሃል ወይ እቲ ሰልፍ ሪላያንስ ገለ ዝበሃል ነገር ኣማዕቢልናዮ ዝመጻና። ኣብ ሳዋ ምስ መጻኹ ገለሲ መምህር፣ ምኽንያቱ ኣብ 21 ክንመጽእ ከለና መምሃራን ብጣዕሚ ክብሪ ዘለዎ ቦታ፣ ብቐሊሉ ዘይድፈር፣ ብቐሊሉ ዘይርገጽ ክቡር ቦታ እዩ። ኣብ ከምዚ ዓይነት ክብሪ ዘለዎ ቦታ ክኣቱ ከለኹ ከዓ ደስ ኢልኒ፣ ደስ ኢልኒ ከዓ ኣቱ። ሕጂ እንታይ ኣብቲ መነባብሮ ገለ ሳዋን ሃሩር ቦታ እዩ። ብዙሕ ግዜ ማይ ክትሕጸብ ትደሊ፣ ክዳውንትኻ መምህር ኢኻ ሕሰቦ፣ ጀልገፍገፍ ገለ ምባል የላን። ገለ ክትጸሪ ኣለካ፣ ክትጸፍፍ ኣለካ፣ ኣከዳድናኻ ገለ ካብ ጽፍሪ እግርኻ ክሳብ ጸጉሪ ርእስኻ ኩሉ ትጸፍፍ ኣለካ። ኣብ ኣዘራርባኻ፣ ኣካይዳኻ ገለታት ሃዋርያ ናይ ለውጢ ወይ ናይ ባህሪ እትኾነሉ እዋን እዩ ማለት እዩ። ኣብ ከምዚ ሕጂ እቲ ጻዕሪ ኣብ ከምዚ እዩ። ዝበዝሐ ባዕለይ ዝዓሞ ዝበሃል ኣብ ክዳውንተይ ባዕለይ ዝሓጽብ፣ ዋላ ኤቭሪቲንግ ገለስ ኣብታ ገዛ ትግበር ነገር ባዕለይ ይገብራ። ሕጂ እንታይ እዩ? ብጾተይ ኣለዉ። በዓል ዳዊት ዝበሃል ሕጂ ኣብዚ ኣለዉ። ብጾተይ ብፍላይ ፖለቲካ ዲፓርትመንት ይኹን ዋላ እተን ካልኦት ኮሌጃት ዘለዋ መማህራን ብጣዕሚ ሓገዝ እዩ ዝገብሩለይ። ኩሉ ኣሻም ገለ እንታይ ክንሕግዘካ ገለታት ገለ ብሉን። ምኽንያቱ ኣነ ዓይነ ስዉር ኣነ ጥራይ ስለ ዘለኹ ማለት እዩ። ሕጂ ካልኣይ መጺና ኣሎ፣ ኣነ ጥራይ ስለ ዘለኹ ኩሉ ነገር እንታይ ገብረልካ ገለ። ሕጂ እንታይ ኣብዚ ርክብካ ምስ ሰብ ከመይ ክኸውን ኣለዎ? ዝምድናኻ ምስ ሰብ ከመይ ክኸውን ኣለዎ? ይህም ናትካ ዘተ፣ ናትካ ምርድዳእ፣ ናትካ ምስ ደቂ ሰባት ከመይ ክኸውን ኣለዎ? ምርድዳእ መንፈስካ ከመይ? ዓቕሊ ዘጽብብ ዘጭበርብር ድኻ ትኸውን? ዓቃል ድኻ ትኸውን? ዕጉስ ድኻ ትኸውን? ሕዉስ ድኻ ትኸውን? ምቕሉል ወይስ ወሰን ወሰን ዝሕዝ፣ ጸጉዑ ዝሕዝ፣ ተኾርምዩ ገለታት ክስታይ ዝገብር ገለ? እንታይ ናትካ ምርጫ እዩ። ኩሉ ግዜ ሲ ኣነ ብሉጽ ሰብ ክኸውን እየ ትብል እንተኾንካ፣ ምስ ሰባት ክራኸብ እየ፣ ዝምድናይ ከመሓይሽ እየ ትብል እንተኾንካ፣ ለውጢ ትደሊ እንተኾንካ፣ ኩሉ ግዜ ምስ ሰብ ሕውስ ክትከውን ኣለካ። ብዝተኻእለ መጠን እዚኣ እየ ክገብራ ዝፍትን ኣነ። መምህር እድሪስ ሙሳ ዑስማን ይበሃል። ብብዙሓት ብሻሚ ይጽዋዕ። ኣብ 1986 ኣብ ንኡስ ዞባ ሓመልማሎ ኣብ ዋዝንተት እዩ ተወሊዱ። ኣብ ካልኣይ ዓመቱ ናብ ሳሕል ብምኻዶም ንእስነቱ ኣብ ሳሕል የሕሊፍዎ። ከምዚ ሕጂ ዘለዎ ምስ ስንክልና ዘይኮነ፣ ክሳብ ራብዓይ ክፍሊ ዝበጽሕ ስንክልና ዝበሃል ኣይነበሮን። ወዲ 11 ዓመት ምስ ኮነ ግን ብነታጒ ክልተ ኣዒንቱን ኢዱን ሰንከለ። ኣካሉ ድሕሪ ምስንካሉ ካብ ትምህርቱን መጻኢኡን ንኸይስንክል ኣብ ሓጺር ናይ ሕክምና እዋን እዩ ናብ ቤት ትምህርቲ ዓይነ ስዉራን ኣብርሃ ባህታ ዝተላእከ። እዋን ሓደግኡን ናይ ፈለማ እዋን ስንክልንኡን ካብቲ ዘይሃስስ ዝኽሩ እዩ። እዚ ሓደጋ ናይ ኢድ ናይ ዓይኒ፣ ኣብ 1996 ወርሒ 7 ዕለት 14 ኣጋጢምኒ። ሰክት ከምዚ ኩዕሶ ንጻወት ነርና፣ ሕጂ ቦምባ ገለ ተደርብዩ ነይሩ። ከምዚ ሜዳ ኩዕሶ ንጻወት ነርና፣ ኣብቲ ናይ ሜዳ በለስ ተኸበ ነይሩ። ሕጂ ነቲ ቤት ትምህርቲ ስለ ዝነበረ፣ እቲ ሜዳ ዝነበሮ ቦታ ንቤት ትምህርቲ መስርሒ ኢሎም ነቲ በለስ ገለ ዶዘር ገይሮም ገለ ይኣልይዎ። ኣብኡ ሕጂ ቦምባ ናይ ጸላኢ ገለ ትጸንሕ ማለት እዩ። ኩሉ ነገር ፈልጦ እየ ኣነ፣ ሳሕል ስለ ዝዓበኹ ገለታት ገለ። 86 ተወሊደ፣ 88 ሳሕል ኢና ከይድና። ኣብኡ ክሳብ ናጽነት ኣብኡ ኢና ነርና። ሕጂ ኩሉ ነገር ሲ ፈልጦ እየ፣ ናይ ተተኳሲ ነገር ፈልጦ እየ። ሕጂ እዚኣ ቦምባ እያ ክትኩስ እያ፣ ግደፏ ገለ ትሃርመኩም እያ ገለ ኢሎም ኣብዮም ገለ ምንጥል ኣቢሎም ንዓ ክድሪባ ገለ ክብል ከለኹ ንዓይ ሃሪማትኒ ማለት እዩ። ወርሒ 1 ኣቢለ እየ ኣትየ፣ ፍርቂ ሰሚስተር ከሎ እየ ኣርኪበዮም። ሕጂ ኣብኡ ክኣቱ ከለኹ መጀመርታ ብጣዕሚ ከቢድኒ፣ ምኽንያቱ እቶም ዓይነ ስዉራን ዝመጹኻ እሞ ካብ ጽፍሪ እግርኻ ክሳብ ጸጉሪ ርእስኻ ሃሰስ ይብሉኻ ገለ። ገለ ምጻወቲ ጸንሑ ሓጺን ገለ ዝሓዙ ሓመድ ገለ ዝገበሩ ገለ ዝሓዙ ገለታት ተጸይቑ ገለታት ገለ ሃሰስ ይብሉኻ። ሙሉእ ክዳውንትኻ ሃሰስ ይብሉኻ። እንታይ ዓይነት ስረ ተኸዲንካ ኣለኻ፣ እንታይ ዓይነት ካምቻ ተኸዲንካ ኣለኻ፣ እንታይ ዓይነት ከመይ ቅርጺ ናትካ ገለ ረጒድ ድኻ ቀጢን ድኻ ገለ ሃሰስ ይብሉኻ ኩሉ ነገራትካ። ወላ ኣብዚ ኣፍካ ሓንሳብ ሓንሳብ ከምዚ ገይሮም ሃሰስ ይብሉኻ ገለ። ሕጂ ብጣዕሚ ከቢድኒ ንዓይ። ከምዚ ኢለ ሃሰስ እናበልኩ ዘይክነብር ገለ ኢለ ብጣዕሚ ከቢድኒ ነይሩ። ንህይወት ምቅዋማ ዘይኮነ ምቕባላ ከም ዘንብርን ሰዓሪ ኾንካ ክትወጽእ ዝሕግዝን ምዃኑ ካብቲ ዝርድኦ ዓበይቲ ሓሳባት ብምዃኑ ካብ ሕሉፉ መጻኢኡ ከጸብቕ ጻዕሪ ከካይድ ተበገሰ። ህይወት እውን ብግደኣ ኣብ ኢድ ሰብ ኣብ ትሕቲ ካልኦት ክወድቕ ኣይፈቐደትን። ነቲ ንድሕሪት ተመሊሱ ብናይ ዓይነ ስዉራን መጽሓፊ ብረይል ክመሃር ዝነበሮ ተጊሁ ብምጽናዕ ብዓወት ክወጽእ ኣይተሸገረን። ናይ ካልኣይ ደረጃ ትምህርቱ ንምዝዛም ናብ ወርድ ግዜኡ ምስ በጽሐ ናብ ዝለዓለ ደረጃ ንምስጋር ናብቲ ሕጂ ከም መምህር ናይ ፖለቲካ ኮይኑ ዝሰርሓሉ ዘሎ ቤት ትምህርቲ ዋርሳይ ይከኣሎ ሳዋ ወረደ። ነገር ኣብ ህይወተይ ካብ መጀመርታ ዘስረጽኩዎ ኣብ ደመይ ኣለኒ። ሕጂ እንታይ እዩ? ኩሉ ግዜ ዲፐንደብል ኮይንካ ክትነብር ኣይትኽእልን። ጽግዕተኛ ኮይንካ ክትነብር ኣይትደልን። ከም ሰብ ከማንሲ፣ ከም ሰብ ኣእምሮ ዘለዎ፣ ናቱ ሓሳብ ዘለዎ፣ ክነብር ዝደሊ፣ ብዙሕ ነገር ተስፋ ካብ ነብሱ ሓሊፉ ሲ ንካልእ ክኸውን ዝደሊ ሲ ጽግዕተኛ ክኸውን ኣይደልን። እዚ ሓሳብ እዚ ኣነ ከም መጀመርታ ኣስሪጸዮ ኣብ ነብሰይ። እንታይ እዩ? ሓንቲ ንእሽተይ ዕድል፣ ንእሽተይ ዕድል፣ ንኣብነት ጀሚል ሲ፣ ንእሽተይ እንተ ኣንቢብካለይ ነዛ መጽሓፍ እዚኣ ወይ 10 ፔጅ ድያ፣ 20 ፔጅ ድያ፣ 50 ፔጅ ድያ ብዘየገድስ ሓንሳብ ምስ ኣንበብካለይ ክሕዛ ክኽእል ኣለኒ። ክሕዛ ክኽእል ኣለኒ። ከምኡ ዓይነት ዝብል ሓሳብ ኣምጽኤ። ከምኡ ሒዘ ሓንሳብ ምስ ኣንበቡለይ በቃ ብሬል ከማንሲ ስለምንታይ እዚ ኣብ ከምዚ ዘውድቐካ እቲ ብሬል የለን። ሕጽረት ኣለና፣ ብጣዕሚ ሕጽረት ኣለና። ንኣብነትሲ ሓንቲ ፔጅ ብቢሮ ትጽሕፋ፣ ሓንቲ ፔጅ ብቢሮ ዝጸሓፍካያ ኖት ብብሬል ክትግምጥላ ከላ ክሳብ ሓሙሽተ ብሬል ትወስድ። ክሳብ ሓሙሽተ ብሬል ትወስድ። ኣብ ዓመት ዝወሃበና ዝነበረ ንሕና ኣብቲ እዋን እቲ ብጣዕሚ ዕድለኛታት ተባሂልና 100 ብሬል ትፍቀደልና ነይሩ። 100 ብሬል እንተተፈቂደናልካ ሲ 20 ፔጅ እያ ማለት እዩ። 20 ፔጅ ከዓኒ ብፒሮ ወይ ብቀለም 20 ፔጅ ናይ ሓንቲ ሳብጀክት ርብዒ ከማን ኣይከውንን ትወስዶ። ሕጂ እቲ እንኮ ፍታሕ እንታይ ክገብር ነይሩና ኣነ? ከመይ ገይረ ሒዝ ሽምድድ፣ ከመይ ገይረ ሽምድድ፣ ከመይ ገይረ ኮንሰፕት ሒዝ፣ ከመይ ገይረ ሽምድዳ፣ ከመይ ገይረ ሒዛ፣ እታ ዕድል ከመይ ገይረ ጥቀመላ? እዚኣ ነይራ ሓሳብ። ምስ ምሉእ ኣካላት ምህላውን ምጉዳልን ኣብቲ ኣጠማምታን ጻዕርን ርድኢትን ዝተርፈካ ዘሎን ዘየሎን ምርኣይ እንተዘይኮይኑ፣ ኣእምሮ ሕልፊ ኩሉ ምዃኑ ሻምን መሰልቱን ኣብነት እዮም። ነቲ ናይ ንእስነቱ ራእይ ንምትግባር እምበኣር ብግዳሰ ብምዕያይ ናብቲ ዝለዓለ ደረጃ ዘእቱ 3.4 ብምምጻእ ኣብ ዓውዲ ፖለቲካል ሳይንስ ብምምሃር ትምህርቱ ዛዘመ። ማለትሲ ካምፓስ ተምሃሮ ገለ ክበሃል ከሎ ወይ ናይ ዩኒቨርሲቲ ተምሃሮ ገለ ክበሃል ከሎ ቀደም ንሪኦም ነርና ንሕና በቃ ከምዚ መላእኽቲ ወይ ገለ ሲ ገለ ፍሉይ በቃ ጸጋ ዘለዎም፣ ፍሉይ ባህሪ ገለ ዘለዎም፣ ፍሉይ ዕድል ዘለዎም ሰባት ጌርና ንወስዶ ነርና። ሕጂ እዚ ተጽዕኖ እዚ ነይሩና። እንሻሎ ብሓቂ ከምኡ ዶ ክኸውን ኣነ ኩሉ ነገራት እዚ ከምዞም ናይ ካምፓስ ንሪኦም ነበርና ተምሃሮ ወይ ተምሃሮ ዲና ክንከውን ገለታት ገለ። ሕጂ እዚ ሓደ ካልእ እቲ ሓላፍነት ኣብ ካምፓስ ኣቲኻሲ ኒሕ ምግባር ምንካስ፣ ሓቦ ምግባር። ኣብ ካምፓስ ኣቲኻስ ንድሕሪት ምናቕ ነዘይ ምባል። እምበርከስ ክሪስማስ ትበሃል ፈተና ኣላ ኣብ ኮሌጅ ምስ ኣተኻ ገለስ ንኹላትካ በቃ ጀረቕረቕ እያ ተብለካ ገለ ብሉና ነይሮም። ሕጂ ካብ ስር መዓት ናይ እዚኣ ክሪስማስ ትበሃል ገለ ከይተርክበልና እታ ነዋሕ ለንጊ ናይ እዚኣ ክሪስማስ ትበሃል ገለሲ ካብኣ ክነምልጥ ክንደይ ኢና ሃዲምና መስለካ፣ ብመጽናዕቲ፣ ብጻዕሪ፣ ብዲስካሽን ገለታት ገለ ምስ ብጾትናን ገለን። ሎሚ ኣብቲ ቅድሚ ገለ ዓመታት ዝተማህረሉ ቤት ትምህርቲ ከም መምህር ኮይኑ ተመዲቡ ክሰርሕ ምርኣይ፣ በዚ ቤት ትምህርቲ ዝሓለፉ ሞሳኡ ክመልስሉ ናብኡ ዘበሉ ክሳብ ዝመስሉ ብብዝሒ ኣብ ሳዋ ይርከቡ። ሻም እውን ነቲ ድሮ ዝሰዓሮ ናይ ኣካል ስንክልና ዝያዳ ምስክር ንምዃን ኣብ ቤት ትምህርቲ ዋርሳይ ይከኣሎ መምህር ኮይኑ ይርከብ። ኣብ መወዳእታ እምበኣር ኣብ ናይ መምህርና ዓውዲ ምስቲ ዓይነ ስውርነትን ስንክልና ኢድን ዝገጥሞ ብድሆ ሓቲትና ተፈሊናዮ። ተምሃሮ ብሕማቕ እንተ ደኣ ቀሪበዮም፣ which means ኣብ ተግሳጥ፣ ኣብ ጸርፊ፣ ኣብ ባእሲ፣ ኣብ ማህረምቲ፣ ኣብ መግናሕቲ ኣብዚ ኩሉ ዝተመርኮሰ እንተ ኮይኑ እቲ ናተይ ጠባይ ተምሃራይ ክቕበለኒ ከም ዘይኮነ ፍሉጥ ነገር እዩ። ፍሉጥ ነገር እዩ። ናይ ክነጽገኒ ምዃኑ ተምሃራይ ፍሉጥ ነገር እዩ። ምሳይ ኣግረሲቭ ዝኾነ ወይ ከምዚ ተገራጫዊ ዝኾነ ባህሪ ወይ ግብረ መልሲ ክገብርሲ ፍሉጥ ነገር እዩ። ነዚ ሕጂ ክትኣልዮ ክትክእል ኣለካ። ንስኻ ከም ንስኻሲ ተምሃራይ ክቀርበካን ክረሓቐካንሲ ወሳኒ ኢኻ። ከም መምህር ከኣ፣ ከም መምህር፣ ከም ሓደ ሞዴል ምዃን ንተምሃሮ ሞዴል እያ። ኣብዚ ሕጂ ኣቀራርባኻ ኩሉ ግዜ ብፍሽኽታ ትቐርቦ እንተኾንካ፣ ብብሩህ ገጽ ትቐርቦ እንተኾንካ፣ ተምሃራይ ምቕሉል ኮይንካ፣ ከምዚ ኣቦ ኮይንካ፣ ኣቦ ኮይንካ ወይ ኣላይ ኮይንካ እናመኸርካ፣ እናመዓድካ፣ እንዳዕለልካ፣ እንታይ ኣሎ ጸገም፣ እንታይ ክንሕግዝ፣ ኣጆኹም፣ ተስፋ ዘስንቕ፣ ሞራል ዝህብ ነገር እንዳተዛረብካ እንተ ደኣ ምሂርካዮ ተምሃራይ ኩሉ ግዜ ይብህገካ፣ ይብህገካ፣ ብጣዕሚ ይብህገካ። እምበር፣ እቲ ናትካ ዲግሪ ክትሕልዎ ክትክእል ኣለካ። እቲ ናትካ ዲግሪ ከም መምህር ሲ ዲግሪኻ ናትካ ክትሕልዎ ክትክእል ኣለካ። ኣብ መንጎኻን ኣብ መንጎ ተምሃራይ ዘሎ ዲግሪ ወይ ርሕቀት ሓሊኻ ንተምሃራይ ክትቀርቦ ጥራይ ዘለካ። ክትቀርቦ ትርግታ ልቡ ክትፈልጥ ኣለካ።